ሰላም ተኸታተልቲ ማህሌት ፕሮ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ሎማዓንቲ ኸኣ ሳልሳይ ክፋል ናይ ምድላው ፕሬዘንቴሽን ብትግርኛ ሒዝናልኩም መፂና ኣለና። ሎማዓንቲ ንምሃሮ ኸኣ ከመይ ጌርና ካብ ዚሮ ተበጊስና ፕሬዘንቴሽን ወይ ከዓ ፓወርፖይንት ዲዛይን ንገብር ማለት እዩ። እምበኣር ከም ትሪእዎ ዘለኹም ኣብ ጉግል ድራይቭ እየ ዘለኹ ማለት እዩ። ትምህርትና ንምጅማር ከዓ ተዳልየ ኣለኹ። ብመጀመርታ ናብዛ ፕሬዘንቴሽን ቱቶሪያል ዝትብል ፎልደር ክኣቱ እየ። ኣብኣ ኮይነ ከዓ ሓዳሽ ፕሬዘንቴሽን ክንሰርሕ ኢና ብሓንሳብ ኮይና ማለት እዩ። ፕሬዘንቴሽን ንምስራሕ ከዓ ናብዚ ኒው ዝብል ዘሎ ከድና ጉግል ስላይድስ ንብላ ማለት እዩ። ብላንክ ፕሬዘንቴሽን ወይ ከዓ ነፃ ዝኾነ ፕሬዘንቴሽን ከዓ ክፈትልና ንብላ ማለት እዩ። ሕጂ ከም ንሪኦ ዘለና ተኸፊትለይ ኣሎ ማለት እዩ። ሓድሽ ፕሬዘንቴሽን፣ ብላንክ ፕሬዘንቴሽን መፂለይ ኣሎ። ሰርድ ፕሬዘንቴሽን ቱቶሪያል ኢለ ከዓ ክሰምየ እየ ማለት እዩ። ሕጂ እዚ ቲምስ ትብል ኩሉ ግዜ ክመፃልኩም እዩ። ንሕጂ ግን ስለ ዘየድልየና ካንስል ክገብሮ እየ። ግፍሕ ኢሉ ክረኣየና ከዓ ስክሪንና ማለት እዩ። ሕጂ ብመጀመርታ ንገብሮ ሎማዓንቲ ንሰርሖ ማለት እዩ፣ ከመይ ጌርካ ናትካ ፕሬዘንቴሽን ትሰርሕ ማለት እዩ። ናትካ ሕብርታት፣ ናትካ ዓቐን፣ ናትካ ቅርፂ፣ ናትካ ዲዛይን ከመይ ጌርካ ትሰርሕ ማለት እዩ። ሕጂ ስሩሕ ዝኾነ ፕሬዘንቴሽን ኣቐድም ኣቢልና ተማሂርናዮ ነርና ማለት እዩ። ስሩሕ ዝኾነ ካብዚ ቴምፕሌትስ ወሲድካ ንዑ ከም ናትካ ክትገብሮ ትኽእል ኢኻ ወይ ካስተማይዝ ክትገብሮ ትኽእል ኢኻ ማለት እዩ። ናይ ሎማዓንቲ ንምሃሮ ግን ካብ ዚሮ ተበጊስና ከመይ ጌርና ብናትና ሕብሪ ብናትና ዲዛይን ፕሬዘንቴሽን ስላይድስ ንሰርሕ ክንመሃር ኢና ማለት እዩ። ኦኬ፣ ብመጀመርታ ዝገብሮ ነገር እንታይ እዩ? ፋይል ኢለ ቅርፂ ናይዚ ማለት እዩ፣ ናይዚ ቁመትን ናይዚ ንውሓትን ሳይዙ ክቕይሮ እየ ማለት እዩ። ፋይል ብምባል ንታሕቲ ወሪደ ድማ ፔጅ ሴት ኣፕ ብላ። መብዛሕትኡ ግዜ 16 ብ9 እዩ ክፀንሓና ማለት እዩ። ሕጂ እንታይ እየ ክብላ? ካስተም እየ ክብላ ማለት እዩ። ስለዚ 16 ብ9 እቲ ኣስፔክት ሬሽዮ ወይ ከዓ ሬሽዮ ናይ ሌንግዝ ኤንድ ዊድዝ ንሱ እዩ ማለት እዩ። ካስተም ክገብሮ ስለ ዝኾንኩ ግን ሕጂ እንታይ ክገብሮ እየ? 11 ብ8.5። 11 8.5 ልክዕ ንA4 ዝመሳሰል ማለት እዩ። ሌተር ሳይዝ እዩ ዝበሃል፣ ልክዕ ንA4 ዝመሳሰል ማለት እዩ። ኣፕላይ ክብላ እየ። ሕጂ ራእይዎ ቅርፂ ተቐይሩ ኣሎ ማለት እዩ። ሕጂ ነዘን ቴክስት ቦክስ እዚአን ከዓ፣ እዘን ቴክስት መፅሓፊ ከዓ ክድምሰን ደልየ ስለ ዘለኹ እንታይ ይገብር እየ? ወይ በብሓደ ክሊክ ገይረ፣ ከምዚ ገይረ ክሊክ ገይረ ድሊት ክብለን ይኽእል እየ፣ ወይ ከዓ ክሊክ ገይረ ድራግ እንድሕር ገይረ ክመርፀን ይኽእል እየ ንክልቲአን። ሽዑ ባክስፔስ ወይ ከዓ ድሊት ገይረ ከዓ ይድምሰን ማለት እዩ። ኦኬ፣ ደምሲሰን። ሕጂ እንታይ ክገብር ደልየ ኣለኹ? ባክግራውንድ ናይዚ ክቕይሮ ደልየ ኣለኹ። ኣብዛ ባክግራውንድ ይመፅእ፣ ክሊክ ይገብር፣ ባክግራውንድ ከለር ትብል ኣላ ኣብዚኣ ትሪእዋ ኣለኹም። ነዛ ከለር ክሊክ ይገብራ። ድሕሪኡ ኦሬንጅ ይመርፅ ማለት እዩ። ሕጂ ኦሬንጅ ክንመርፅ ኢና፣ ዳን ክብላ እየ ማለት እዩ። ኦኬ፣ ፅቡቕ። ብድሕሪ እዚ እንታይ እየ ክገብር? ቴክስት ቦክስ ከእትው እየ ማለት እዩ። እዚ ቴክስት ቦክስ ናተይ ከዓ ኣብዚኣ መፅየ የእትዋ ማለት እዩ። እዚኣ እታ ቴክስት ቦክስ ማለት እዩ። ነዚኣ ክሊክ እንድሕር ገይረ ትሪእዋ ኣለኹም እዛ ከርሰር መስቀል ክትቅየር እያ። እታ መስቀል ከዓ እንታይ ትብለና? ድሮው ዮር ቴክስት ቦክስ ወይ ከዓ ክሊክ ጌርና ድራግ እንድሕር ጌርና እቲ ቴክስት ቦክስ ናትና ትስእለልና ማለት እዩ። ኦኬ፣ ሕጂ ክንዲዚኣ ገይረ ኣለኹ እታ ቴክስት ቦክስ። ግን እዛ ቴክስት ቦክስ በዚ ገፊሓ ኣላ፣ በዚ ጸቢባ ኣላ፣ በዝን በዝን እውን ማዕረ ኣይኮነን ዘሎ። ስለዚ ማዕረ ክኾነለይ እንድሕር ደልየ ራይት ክሊክ ገይረ ሳይዝ ናታ ክቕይሮ እየ ማለት እዩ። ምክንያቱ ፊት ክትገብረለይ ደልየ ኣለኹ፣ ፎርማት ኦፕሽንስ ክብላ እየ ማለት እዩ። ስለዚ ሳይዝ ነታ ዓባይ ክንደይ ሂብናያ ነርና? 11 ሂብናያ ነርና። ነዛ ንእሽተይ ሕጂ 10 ንሃባ፣ ንውሓት ማለት እዩ። ንላዕሊ ከዓ ነታ ዓባይ 8.5 ሂብናያ ነርና፣ ነዚኣ ከዓ 7.5 ንሃባ። ኦኬ፣ ሕጂ ካንስል ክብሎ እየ። ሳይዝ እንድሕር ሂብኩማ ካንስል በሎ፣ ኦልሬዲ ተዋሂቡሎ እቲ ሳይዝ ማለት እዩ። ሕጂ ከንቀሳቕሳ እያ ማለት እዩ። ከነንቀሳቕሳ ተኮይና እዚኣ ማለት እዩ። ንምንታይ እየ ዘንቀሳቕሳ ዘለኹ? በዚ ጸቢቡሎ ትሪኦ ኣለኹም፣ በዚ ከዓ ገፊሕሎ ማለት እዩ። ስለዚ ኣብዚ ላይን ንመጽእ፣ መስቀል ምስ ኮነት ክሊክ ገይረ ሒዘ የብላ ማለት እዩ፣ የንቀሳቕሳ ማለት እዩ። ከንቀሳቕሳ ከለኹ ቀይሕ ላይን ኣብ ማእኸል ክመጽእ እዩ፣ ኣስተውዕሉሉ። ሕጂ ቀይሕ ላይን፣ ሓደ ቀይሕ ላይን እንተመጺልኩም ንጎኒ ከዓ ትኸዱ ክሳብ እቲ ካልኣይ ቀይሕ ላይን ይመጽእ ማለት እዩ። ክልቲኡ ቀይሕ ላይን እንድሕር ኣምጺኹሞ ማእኸል ኣለኹም ማለት እዩ። ሰንተር ሒዝኩም ኣለኹም ማለት እዩ። ያ፣ ኦኬ። ሕጂ ተሪኽሞ ኣብ ደገ እንድሕር ክሊክ ገይረ ይጠፍእ እዩ፣ ከም ዘየለይ ዝኸውን ማለት እዩ። ስለዚ ቴክስት ቦክስ ናተይ ስለ ዝኾነ እቲ ማርጅን ከዓ ክፍለጠለይ ደልየ ስለ ዘለኹ እዚ ቴክስት ቦክስ ናተይ ሕጂ ባክግራውንዱ ክቕይሮ እየ ማለት እዩ። ባክግራውንድ ናይዚ ቴክስት ቦክስ ክቕይር እንድሕር ኮይነ ኩሉ ግዜ እንታይ ገብሮ? ፊል ይገብሮ፣ ብሕብሪ ይመልኦ ማለት እዩ። ፊል ከለር ክሊክ ይገብር። እንታይ ዓይነት ከለር ክመልኦ እየ? ጻዕዳ ክመልኦ እየ፣ ክረኣየለይ መታን እቲ ጽሑፍ ማለት እዩ። ኦኬ፣ ቦርደር ከዓ ክገብረሉ እየ። ቦርደር ከለር ከዓ ጸሊም ክመርጽ እየ። ቦርደር ቲክነስ ከዓ ምርጓዱ ማለት እዩ ከዓ 4 ክመርጽ እየ ማለት እዩ። ሽዑ ክሊክ እንድሕር ገይረ ትሪእዎ ኣለኹም ቦርደር ጸሊም ኮይኑለይ ባክግራውንድ ጻዕዳ ኮይኑ ማለት እዩ። ኦኬ፣ ሕጂ ንስራሕኻ ካልእ ቴክስት ቦክስ ክነእቱ ኢና ማለት እዩ። ክሊክ ገይረ ነዚኣ ክሊክ ገይረ ኣለኹ፣ ነዛ ቴክስት ቦክስ ማለት እዩ። መስቀል ኮይናትለይ ኣላ። ድራግ ገይረ ናብዚ ይመጽእ ማለት እዩ። ሕጂ ካብ ጫፍ ናብ ጫፍ ገይረ ኣለኹ፣ ግን ሹር ክንከውን ማለት እዩ። ራይት ክሊክ ገይርና ኩሉ ግዜ እቲ ሳይዝ ክንህባ ክንክእል ኣለና ማለት እዩ። ፎርማት ኦፕሽንስ ንብላ እንታይ እያ ነይራ ሪኢኹማ? ሕጂ 10 እያ ነይራ ሪኢኹማ? 9.99 ኣላ። ሕጂ ማዕረ እዛ ጸላም ባክግራውንድ ሂበያ ዘለኹ ቴክስት ቦክስ ክትኮነለይ ስለ ዝደለኹ 10 ይህባ ማለት እዩ ነዚኣ። ንላዕሊ ግን 1.5 ይኣኽለኒ እዩ። ኦኬ፣ ኤንተር ክብላ እየ፣ ካንስል ክብላ እየ ማለት እዩ። ሕጂ ሪኢኹማ እታ ቴክስት ቦክስ ሰሪሓ ኣለኹ ማለት። እታ ቴክስት ቦክስ ግን ኣይትረአን እያ፣ ምክንያቱ ቦርደር የብላን፣ ፊል ከለር ከዓ የብላን። ሕጂ ክሊክ ንግበር ኣብዚ መፂና፣ ክትመፀልና እያ ማለት እዩ ኣብኡ ስለ ዘላ። ሕጂ ፊል ከለር ከዓ ንግበረ ማለት እዩ። ከለር መታን እቲ ዝፀሓፍናዮ ፅቡቅ ገይሩ ክረኣየና፣ ኮንትራስት ክገብር ማለት እዩ። እቲ ፅሕፈትና ብፃዕዳ ክንገብሮ ስለ ዝኾንና እቲ ባክግራውንድና ከዓ ፀሊም ክኾነልና መሪፅና ኣለና ማለት እዩ። ኦኬ፣ ሕጂ ኩሉ ግዜ ሰንተር ኮይና ኣላ ድያ የላን ፅቡቅ ጌርኩም ክትርእይዋ ክትክእሉ ኣለኩም። ሰንተር እያ ዘላ። ሕጂ ሓንቲ ተሪፋትኒ ዘላ ኣብዚኣ ኸ ሎጎ ከእቱ ደልየ ኣለኹ ማለት እዩ። ሎጎ ከእቱ ደልየ ስለ ዘለኹ ናብ ኢንሰርት ክብላ እየ ማለት እዩ። ኢንሰርት ኢለ ኸ ኢሜጅ ክብላ እየ። ኣፕሎድ ፍሮም ኮምፒውተር ወይ ከዓ ሰርች ፍሮም ዘ ዌብ። ኣብ ኮምፒውተረይ ኦልሬዲ ዳውንሎድ ዝገበርኩ ስለ ዘሎ ክሊክ ገይረ ናብ ዳውንሎድስ ክኸይድ እየ ማለት እዩ። ናብ ዳውንሎድስ እንድሕር ከይደ ኣብዚ ኣላትኒ ማህሌት ፕሮ ሎጎ ትብል መፅያትለይ ኣላ። ከምዚኣ ድራግ ገይረ ናብዚኣ የምፅኣ፣ ናብዛ ኩርናዕ ኣብዚኣ ከም ትኸውን ይገብራ። ሽዑ በዛ ኩርናዕ ሒዘ ከዓ መይስኻ ንእሽትለይ የዕብያ። ወዲአ ኣለኹ። ኦኬ፣ ከምዚኣ ጌርና ኸ ስእሊ ከነእትወላ ንኽእል ኢና ማለት እዩ። ሕጂ ኣርእስቲ ምፅሓፍ ይተሪፍና፣ ኣርእስቲ ክንፅሕፍ ኢና ማለት እዩ። ኣርእስቲ ክንፅሕፍ ተኮይና እዚ ቴክስት ቦክስ ስለ ዝኾነ ናብኡ ንውሽጢ ክንኣቱ ኮይና ኩሉ ግዜ ዳብል ክሊክ ክንገብር ኣለና። ዳብል ክሊክ ጌርና ንኣቱ ማለት እዩ። ሕጂ ኣቲና ኣለና ማለት እዩ። ክፅሕፍ እየ ግን ኣይክረኣየንን እዩ። ትርእይዎ ኣለኹም ቁሩብ ሃሳስ ዓይነት ይረአ ኣሎ። ሰሌክት ይገብሮ ስለ ዘለኹ እዩ ከማነ እምበር ብዙሕ ኣይረአን እዩ ማለት እዩ። ስለዚ ፅሕፈትና እንታይ ክንገብሮ ኢና? እቲ መፅሓፊ ከለርና ማለት እዩ። ቴክስት ከለር እንታይ ክንገብሮ ኢና? ፃዕዳ። ፃዕዳ ተገይረ ክመፅእ ትርእይዎ ኣለኹም መፂእ ኣሎ ማለት እዩ። ሕጂ ሳይዝ ክቕይር እየ ማለት እዩ። ሕጂ ክሊክ ገይረ ሳይዝ 55 ክመርፅ እየ። ናይ ሎማዓንቲ ኣርእስትና ከዓ እንታይ እዩ ነይሩ? ምድላው ፕሬዘንቴሽን ብትግርኛ። ምድላው ፕሬዘንቴሽን ብትግርኛ ማለት እዩ። ኦኬ፣ ሕጂ ክሊክ ንገብር ማለት እዩ። ኩሉ ግዜ ሕጂ ክሊክ ገይረ ሰሌክት ክገብሮ እየ ማለት እዩ። ማእከል ክገብሮ ደልየ ስለ ዘለኹ ኣብዚኣ መፂአ ኸዓ ነዚኣ ክሊክ ክገብራ፣ ነዛ ሰለስተ ኣንጎሎ እዚኣ ትሪእዋ ኣለኹም፣ እዚኣ እታ ሰንተር ማለት እዩ። ነዛ ሰንተር ክሊክ ክገብራ፣ መሊሰ ኸዓ ኣብዚኣ መፂአ ኸዓ ነዚኣ ኸዓ ማለት እዩ። ሕጂ እዚኣ ኩሉ ግዜ እንታይ እያ? ንየማን ፀጋም እያ ሰንተር ትገብሮ። እዚኣ ኸዓ ንላዕልን ታሕቲ ሰንተር ትገብሮ። ስለዚ ብየማን ብፀጋም ብላዕሊ ብታሕቲ ሰንተር ክኾን ደሊና ስለ ዘለና እዚኣን እዚኣን ክንጥውቐን ኣለና ኩሉ ግዜ። ሕጂ ትሪእዋ ኣለኹም ንታሕቲ ቁሩብ ወሪዳ ማእከል ክትኸውን ስለ ዘለዋ ማለት እዩ። ኦኬ፣ ሕጂ እታ መሰረታዊት ዝኾነት ዲዛይን ናይ ስላይድ ወዲአ ኣለኹ ማለት እዩ። እንታይ ክገብር ሕጂ ዘለኒ? ዱፕሊኬት ክገብር ዘለኒ። ከመይ ገይረ ዱፕሊኬት ይገብር? ናብዚኣ ይመፅእ፣ ራይት ክሊክ ገይረ ዱፕሊኬት ስላይድ ይብላ። መሊሰ ናብዚኣ መፅእ፣ ራይት ክሊክ ገይረ ዱፕሊኬት ስላይድ ይብላ። ናብዚኣ መፅእ፣ ራይት ክሊክ ገይረ ዱፕሊኬት ስላይድ ይብላ። ሓንቲ ሓምሸይቲ ንወስኽ፣ ራይት ክሊክ ገይረ ዱፕሊኬት ስላይድ ይብላ ማለት እዩ። ኦኬ፣ ሕጂ ንኣብነት ምድላው ፕሬዘንቴሽን ብትግርኛ እታ ቀዳመይቲ ስላይድ ኮይና፣ እታ ካልኣይቲ ከዓ እንታይ ክትከውን ትኽእል እያ? ሕጂ ኣርእስቲ ጥራሕ ምቕያር ንኸውን ማለት እዩ። ሕጂ ትሕዝቶ ክትከውን ትኽእል እያ። ሕጂ እቲ ትሕዝቶ ብቴክስት ቦክስ ከነእቱ ንኽእል ኢና፣ ንትሕዝቶ ዝኾነና ማለት እዩ። እዚኣ ነቐምጥ። ቀዳማይ ክላስ ንኢንሻላ ከነዕብያ ኢና ድሓን። ካልኣይ ክላስ፣ ሳልሳይ ክላስ ንብል ማለት እዩ። ኦኬ፣ ሰለስተ ክላስ ድሓን ንሕጂ ንበሎ፣ ንምረጾ፣ ሳይዝ ንሃቦ፣ ሳይዝ 48 ንሃቦ። ኦኬ፣ ቁሩብ ንወስኸሉ። ድሓን 50 ንሃቦ። ኢንተር፣ እኹል እዩ ማለት እዩ። ሕጂ እንታይ ክገብሮ ደልየ ኣለኹ? እዚ ጽሑፍ መጀመርታ ሰንተር ክገብሮ ደልየ ኣለኹ። ኣብዛ ቦክስ ሰንተር ክኾነለይ ደልየ ኣለኹ። ኢንተር ኢለ ክሊክ ገይረ እዚኣን ከምታ ዓንተይ ዝበልናያ እዚኣን ሰሌክት ጌርና ሰንተር ንገብሮ። ድሓር ነዚ ሰንተር ምስ ገበርናያ ነዛ ቦክስ ከዓ ሰንተር ንግበራ ማለት እዩ። መስቀል ክሳብ ትመፀለይ ኣብዛ ላይን ንመፅእ ኣብቲ ቦርደር ማለት እዩ። ክሊክ ኤንድ ድራግ ተቐያሕ ክሳብ ትመፅእ። ኦኬ፣ ተቐያሕ መፅያትለይ ኣላ። ንታሕቲ ንእሽተይ ክወርድ እየ። ያ፣ ሕጂ ትሪእዋ ኣለኹም ምስታ ሎጎ ማዕረ ኮይና ኣላ ማለት እዩ። ኣብዚ ማዕረ ኮይነን ኣለዋ፣ በዝን በዝን ከዓ ማዕረ ዲስታንስ ገዲፈ ኣለኹ ማለት እዩ። ስለዚ እኹል እዩ ማለት እዩ። ኦኬ፣ ሕጂ ካልኣይቲ ስላይድ ሰሪሕና ኣለና ማለት እዩ። ሳልሰይቲ ስላይድ ከዓ በቃ ሕጂ ኣብዚ መፂና ኣርእስቲ ምቕያር ጥራሕ ይኸውን ማለት እዩ። ንኣብነት ቀዳማይ ክላስ፣ ድሓር እቲ ትሕዝትኡ ናቱ ኣብዚ ክንፅሕፎ ንኽእል ኢና። ካልኣይ ክላስ፣ ኤንድ ፋይናሊ ሳልሳይ ክላስ ማለት እዩ። ስለዚ እቲ ትሕዝትኡ ካብዚ ንፅሕፎ ማለት እዩ። ኣብ ሳልሳይ ክላስ እንታይ ተማሂርና፣ ኣብ ካልኣይ ክላስ እንታይ ተማሂርና፣ ኣብ ቀዳማይ ክላስ ከዓ እንታይ ተማሂርና፣ ከምዚ ጌርና ንፅሕፎ ማለት እዩ። ኦኬ፣ ሎማዓንቲ ዝተማሃርናዮ መሰረታዊ ነገር እንድሕር ኣሎ ኮይኑ እንታይ እዩ? ከመይ ጌርና ብናትና ከለርስ፣ ብናትና ዲዛይን፣ ብናትና ስታይል ማለት እዩ፣ ከመይ ጌርና ናትና ፕሬዘንቴሽን፣ ናትና ንብሎ ፕሬዘንቴሽን ንሰርሕ ማለት እዩ። ከምኡ ኢና ተማሂርና ማለት እዩ። ኣብ ዝመፅእ ሕጂ እንታይ ክንመሃር ኢና? ከመይ ጌርና ሊንክ ንገብሮ? ንኣብነት ከመይ ጌርና እዛ ቀዳማይ ክላስ ትብል ዘላ ምስታ ቀዳማይ ክላስ ትብል ዘላ ስላይድ ሊንክ ንገብራ ማለት እዚኣ ክሊክ እንድሕር ገይረያ ሲ ናብዚኣ ከም ትወስደኒ ከመይ ገይረ ይገብር ማለት እዩ። መሊስና ከመይ ጌርና ትራንዚሽን ከዓ ንሰርሕ ክንመሃር ኢና ማለት እዩ። ከመይ ጌርና ካብ ሓደ ስላይድ ናብ ሓደ ስላይድ ክትከይድ ከላ ኢፌክት ከመይ ጌርና ነእትወላ ክንመሃር ኢና ማለት እዩ። ኦኬ፣ እምበኣር ናይ ሎማዓንቲ ክላስ ኣብ ፉል ስክሪን ክንሪኦ እንድሕር ኮይና ፕሬዘንት ክንብላ ንኽእል ኢና። ከምዚ ጌርና ማለት እዩ። ሪኢኹሞ ኣብ ፉል ስክሪን ሕጂ ፅቡቕ መፅእ ማለት እዩ። ክሊክ ምስ ገበርናዮ ከምዚ ኢሉ ይኸይድ ማለት እዩ። ትሪኦ ኣለኹም። ንሕጂ ዋላ ሓደ ኮንቴንት ስለ ዘይብሉ ፃዕዳ እዩ ማለት እዩ። ኣብዚ ግን እቲ ኮንቴንት ክነእትወሉ ንኽእል ኢና። ኣብ ክላሱ ከይድና እቲ ኮንቴንት እንታይ ተማሂርና፣ ኣብ ቀዳማይ ክላስ እንታይ ተማሂርና ኣብዚ ክነእትወሉ ንኽእል ኢና። ሕጂ ፕሬዘንቴሽን ከምዚ ጌርና ከነዳሉ ንኽእል ኢና ማለት እዩ። እዚ ሕጂ ብዛዕባ ማህሌት ፕሮ፣ ብዛዕባ ምድላው ፕሬዘንቴሽን ብትግርኛ ኤ ፕሬዘንቴሽን ሰሪሐ ዘለኹ ማለት እዩ። ብዛዕባ ዝኾነ ናይ ትምህርቲ ይኹን ናይ ስራሕ ይኹን ከዓ ከተዳልውሉ ትኽእሉ ኢኹም ማለት እዩ። ስለዚ ንሎማዓንቲ ሒዘልኩም መፅየ ዝነበርኩ ትምህርቲ እዛ ዝተኸታተልኩማ እያ ነይራ ማለት እዩ። ስለ ምክትታልኩም ኣዝየ የመስግን። ሕቶ፣ ርእይቶ ከምኡውን ሃናፂ ነቐፌታ እንድሕር ኣሎ ኮይኑ ብማህሌት.edu@gmail.com ክትረኽቡና ከምኡውን ኣብ ኮመንት ሴክሽን ብምፅሓፍ ክትሕብሩና ንምሕፀን። ኣብ ካሊእ እዋን ብካሊእ ትሕዝቶ ክሳብ ንራኸብ ሰናይ ቅነ። ቻው።